ኣርእስቲ ናይ ሓሳብና የሱስ እቲ ኮኸብ ጽባሕ ኣብ ልብና ክበርህ ዝብል ሓሳብ ኢና ክንርኢ። መበገሲ ሓሳብና ክልተ ጥቕሲ ከንብብ እየ፣ ካብኡ ድማ እቲ ሓሳባት ክንወስዶ ኢና። ካብ ዘኍልቍ ምዕራፍ 24 ካብ ቁጽሪ 16 ነፍሲ ወከፍና ተኸፊትና፣ ዘኍልቍ ምዕራፍ 24 ካብ 16፣ 16ን 17 ከምዚ ዝብል ጽሑፍ ኣሎ። እቲ ቃል ኣምላኽ ዝሰምዕ፣ ፍልጠት እቲ ልዑል ድማ ዝፈልጥ፣ ናይቲ ኩሉ ዝኽእል ራእይ ዝርኢ፣ እቲ ዝወደቐ ኣዒንቲ ኸኣ ዝኸፍተሉ፣ ከምዚ ይብል፣ ርእየ ኣለኹ፣ ሕጂ ደኣ ኣይኮነን፣ እጥምት ኣለኹ፣ ግናኸ ቀረባ ኣይኮነን። ካብ ያዕቆብ ኮኸብ ይወጽእ፣ ካብ እስራኤል ከኣ በትሪ መንግስቲ ትትንስእ። ንሳ ንመሳፍንቲ ሞኣብ ትወቕዖም፣ ንኹሎም ደቂ መዕግርግርቲ ኸኣ ትጭፍልቖም እዩ። ክብሪ ንኣምላኽ። ስለዚ ኣብዚ ዘላ ሓሳብ ተሪኢኹማ እንታይ ትብል ዘላ? ካብ ያዕቆብ እንታይ ይወጽእ? ኮኸብ ይወጽእ ኢሉ። ልክዕ እዚኣ ኣብ ሙሴ ትንቢት ዝዛረባ ኣብ ማቴዎስ ምዕራፍ 2 ድማ ክፍጸም ከሎ ኢና ንርእዮ ማለት እዩ። ማቴዎስ ምዕራፍ 2 ካብ 1 ክሳዕ 2 ተንቢብና ድማ እንታይ ዝብል ጽሑፍ ኣሎ? የሱስ ብዘመን ንጉስ ሄሮዶስ ኣብ ቤትልሄም ናብ ይሁዳ ምስ ተወልደ፣ እንሆ ሰብ ጥበብ እቲ እተወልደ ንጉስ ኣይሁድ ኣበይ ኣሎ? ኮኸቡ ኣብ ምብራቕ ርኢና እሞ ክንሰግደሉ መጺና እናበሉ ናብ ምብራቕ ናብ የሩሳሌም መጹ ኢልና። ክብሪ ንኣምላኽ። ስለዚ እቲ ኣብ ዘኍልቍ ዘንበብናዮ እንታይ እዩ? ሙሴ ብዛዕባ እቲ ዝመጽእ፣ ብዛዕባ ጎይታ የሱስ ክርስቶስ ዝተነበዮ ትንቢት እዩ ነይሩ ማለት እዩ። ሓደ መዓልቲ ካብ ያዕቆብ እንታይ ክወጽእ ምዃኑ፣ ኮኸብ ክወጽእ ምዃኑ፣ ንሱ ድማ ከብርሃሎም ምዃኑ ተዛሪቡ ማለት እዩ። ልክዕ ጎይታ የሱስ ክርስቶስ ክውለድ ከሎ ድማ፣ ኣብ ቤትልሄም ክውለድ ከሎ ድማ ነቶም ጓሶት እንታይ ተራእይዎም? ኮኸቡ ክረኣዮም እንከሎ እሞ ካብ ምብራቕ፣ ካብ ኢስት፣ ናቶም ጣዖት ዘምልኹ ዝነበሩ ህዝቢ እንታይ ክገብሩ እንከለዉ፣ በቲ ኮኸቡ ተመሪሖም ናብ ጎይታ ክመልጹሉ ከለዉ፣ ክሰግዱሉን ከምልኹዎን ከለዉ ድማ ንርኢ ማለት እዩ። ስለዚ እቲ ኮኸብ ሰማይ ዘሎ ኣብ ማቴዎስ ምዕራፍ 2 ክፍጸም እንከሎ ኢና ንርኢ ማለት እዩ። እዚ ድማ ንመን እዩ ተገሊጹ ኣሎ? ነቶም ጓሶት ማለት እዩ። ስለዚ ብምንታይ ተመሪሖም እዮም ናብ የሱስ መጺኦም? በቲ ኮኸቡ ማለት እዩ። ስለዚ እቲ ኮኸብ ጥራሕ ኣይኮነን ዝብሎ ማቴዎስ፣ እንታይ ደኣ? ኮኸቡ ማለት እዩ። ስለዚ እቲ ኮኸብ እንታይ ኣለዎ? ኮኸቡ ከኣ ኣለዎ ንዕኻ ማለት እዩ። እቲ ኮኸቡ ናብ ምንታይ ይመርሓካ? ናብቲ ኮኸብ ይመርሓካ። ክብሪ ንኣምላኽ ይኹን። ስለዚ ብምሉእ እቲ ህዝቢ እንተሪእናዮ ኣብ ማቴዎስ ምዕራፍ 2፣ የሱስ ከም ዝተወልደ ምስ ፈለጠ፣ ሄሮዶስን ኩላቶም እቶም ሰብ እስራኤል እንታይ እዮም ኮይኖም? ብዙሕ ተጨኒቖም፣ ብዙሕ ድማ ክስንብዱ ከለዉ ኢና ንርኢ ማለት እዩ። ስለዚ ኮኸብ ዘይብሉ፣ ብርሃን ዘይብሉ ህዝቢ እንታይ እዩ ዝኸውን? የሱስ መድሓኒ ተወሊዱ እናተባህለ፣ እቶም ጓሶት ክሕጎሱ እንከለዉሲ፣ እቲ ህዝቢ ብምሉእ ግና እንታይ ክኸውን ከሎ ኢና ንሪኦ? ክጭነቕ፣ ክጉሂ ከሎ ንሪኦ ማለት እዩ። ሄሮዶስ እንታይ ኮይኑ? ሰንቢዱ፣ በቃ፣ ሓደ ንጉስ፣ ሓደ መድሓኒ ተወሊዱ ኢሉሲ ክጭነቕ ከሎ ንሪኦ ማለት እዩ። ልክዕ ብምጽኣት ወዲ ሰብ ድማ ከምኡ ይኸውን ማለት እዩ። እቶም ሎሚ ንጎይታ ዝጽበይዎ ዘለዉ እንታይ ክኾኑ እዮም? ክሕጎሱ እዮም። መድሓኒኦም ዝጽበዩ ዘለዉ ክመጽእ ክሕጎሱ እዮም። እቶም ንየሱስ ዘይጽበይዎ፣ ኣብዛ ምድሪ እዚኣ ከም ድሌቶም ዝመላለሱ ድማ እንታይ ክኾኑ እዮም? ክጭነቑን ክሽበሩን እዮም። ኣሜን ዶ? ንጎይታ ንጽበ ዲና? ማራናታ ዝብል መንፈስ ኣብ ውሽጥና ኣሎ ድዩ? ኣሜን። ስለዚ እቶም ንጎይታ ዝጽበይዎ እንታይ ክኾኑ እዮም? በቲ ኮኸብ ተመሪሖም ብጎይታ እንታይ ክገብሩ እዮም? ክሕጎሱ እዮም። ሄሮዶስን ኩላቶም እቶም ኣብኡ ዘለዉ መድሓኒ እኮ እዩ ተወሊዱ። ብርሃን እኮ እዩ ዓለም መጺዋ። ግን እንታይ ክኾኑ እዮም? ክጭነቑን ክጉህዩን ከለዉ ንርኢ። ስለዚ ንዓና ግና ጎይታ እንታይ ክገብረልና እዩ? ክመጻልና እዩ። ኣሜን። ንዓለም እንታይ ክገብራ እዩ? ክመጻ እዩ። ንዓና ግን እንታይ ክኾነልና እዩ? ክመጻልና እዩ። ክመጻልና እዩ። ንጎይታ ንጽበ ህዝቢ ኢና። ምድሓን ነፍሳትና ንጽበ፣ ምድሓን ስጋና ንጽበ ዘለና ህዝቢ ኢና። ክብሪ ንኣምላኽ። ስለዚ ከምቶም ጓሶት ንሕና እንታይ ደኣ ብምድሓንና ንሕጎስ ደኣ እምበር እንጉሂ እንጭነቕን ሰባት ኣይኮናን። ክብሪ ንኣምላኽ ይኹን። ስለዚ ኣብ ራእይ ዮሃንስ ደኣ እንታይ ኢልና ኣሎ? ምስጢር ናይዚ ኮኸብ፣ ኣብ ምዕራፍ 1፣ እቶም ሸውዓተ ከዋኽብቲ እዚኣቶም መላእኽቲ እዮም። እቶም ሸውዓተ ማሕበራት ከኣ ሸውዓተ ከም ዘለዋ ድማ ገሊጽልና ኣሎ ማለት እዩ። ኣብ ራእይ ዮሃንስ ምዕራፍ 1 እንተ ደኣ ርኢና፣ ምእንቲ ሓሳብ እውን ተሓሓዘልና፣ ራእይ ዮሃንስ ምዕራፍ 1 ቁጽሪ 16ን 20ን ከምዚ ዝብል ጽሑፍ ኣሎ፣ ብዛዕባ እቲ ኮኸብ ክዛረብ እንከሎ፣ ብዛዕባ የሱስ ክርስቶስ ማለት እዩ። ኣብ የማኑ ኢዱ ድማ ሸውዓተ ከዋኽብቲ ኣለዎ፣ ኣብ ኣፉ ኸኣ ክልተ ዝኣፉ በሊሕ ሰይፊ ይወጽእ፣ ትርኢቱ ኸኣ ከም ሃልሃልታ እትበርህ ጸሓይ እዩ፣ ብሓይሊ እትበርህ ጸሓይ እዩ ኢሉ። ኣብ ቁጽሪ 20 ከድና ተሪእናዮ ድማ እንታይ ይብል? ምስጢር እተን ኣብ የማናይ ኢዱ ዝረኣኽወን ሸውዓተ ከዋኽብቲ ናይተን ሸውዓተ ቀወምቲ ቀንዴል ወርቅን ከኣ፣ እቶም ሸውዓተ ከዋኽብቲ እቲኣቶም፣ እቶም መላእኽቲ እተን ሸውዓተ ማሕበራት እየን፣ እተን ሸውዓተ ቀወምቲ ቀንዴል ከኣ ኣብ ሸውዓቲኤን ማሕበራት እየን ኢሉ ማለት እዩ። ስለዚ ንጎይታ ብምንታይ እዩ ዝግለጽ እንተ ኢልና፣ በቶም ኮኸብ እዩ ዝግለጽ ማለት እዩ። ሕጂ ኣብ ማቴዎስ ምዕራፍ 2 ዝረኣናዮ እንታይ እዩ? ኮኸቡ ዝብል ሓሳብ ርኢና ኣለና፣ ሓቂ? ኣብ ዘኍልቍ ዝረኣናዮ ከ እንታይ ኢሉ? ካብ ያዕቆብ እንታይ ክወጽእ ኢሉ? ኮኸብ ክወጽእ ኢሉ። ስለዚ ነቲ ኮኸብ እትረኽቡ ብመን እዩ? በቲ ኮኸቡ ማለት እዩ። ክብሪ ንኣምላኽ። እቶም ኮኸቡ ከ መን እዮም እንተ ኢልና፣ እቶም መላእኽቲ እዮም ማለት እዩ። እቶም ልኡኻት፣ እቶም ናይ ጎይታ ልኡኻት፣ እቶም ብቓል ኣምላኽ ዘገልግሉ፣ እቶም ኣብ ዝተፈላለያ ማሕበራት ጓሶት ኮይኖም ዘገልግሉ፣ ሽማግለታት ኮይኖም ዘገልግሉ፣ ንሳቶም እንታይ እዮም? ናይ ጎይታ ኮኸብ እዮም። ክብሪ ንኣምላኽ። ብዘይካ እዞም ኮኸብ እዚኣቶም ነቲ ኮኸብ እንታይ ክትገብሮ ኣይትኽእልን ኢኻ፣ ክትፈልጦ ኣይትኽእልን ኢኻ። ክብሪ ንኣምላኽ። እተን ሸውዓተ ማሕበራት ከ እንታይ፣ እተን ሸውዓተ ከ እንታይ፣ ሸውዓተ ቀንዴላት ከ እንታይ እየን? ኣብ ነፍሲ ወከፍ ቦታ፣ ኣብ ነፍሲ ወከፍ ስፍራ ዘለዋ ማሕበራት ኣምላኽ እየን ማለት እዩ። ክብሪ ንኣምላኽ። ስለዚ ጎይታ ኣብ ነፍሲ ወከፍ ሰብ ማሕበር እንታይ ኣቐሚጡ ኣሎ? መልኣኽ ኣቐሚጡ ኣሎ። ኮኸቡ ኣቐሚጡ ኣሎ። ናብ ጎይታ ዝመርሑ ሰባት ኣቐሚጡ ኣሎ። ክብሪ ንኣምላኽ። ስለዚ በቶም ኮኸብ እሳቶም እንታይ እዮም ዝገብሩኻ? ናብቲ ልክዕ ኮኸብ ዝመርሑኻ፣ ናብቲ ጎይታ ዝመርሑኻ እዮም ማለት እዩ። ክብሪ ንስሙ ይኹን። እግዚኣብሔር ስለ ውህበቱ ክብሪ ንዕኡ ይኹን። ስለዚ እቶም መላእኽቲ ነተን ማሕበራት ክጽሕፈለን ከሎ ኣብ ራእይ ዮሃንስ ምዕራፍ 2ን ምዕራፍ 3ን እንተ ርኢናዮም፣ ናብ መን እዩ እቲ መልእኽቲ መጺኡ? ናብ መልኣኽ ኤፌሶን፣ ናብ መልኣኽ ጴርጋሞስ፣ ኤፌሶን እናበለ እቲ መልእኽቲ ናብ መን እዩ ዝመጽእ? ኣብቶም መላእኽቲ። መን እዮም እቶም መላእኽቲ? መላእኽቲ ኤንጅልስ ጥራይ ጌርና ክንሓስቦም የብልናን። እንታይ ደኣ? እቶም ኣብታ ማሕበር ኮይኖም ዘገልግሉ ዘለዉ፣ ብቓል ዝመርሑ ዘለዉ፣ ናብ ክርስቶስ ዘጠምቱና ኣገልገልቲ እዮም። ክብሪ ንኣምላኽ። እቶም ፍሬሽ መግቢ፣ ፍሬሽ ዝኾነ ቃል ኣምላኽ እናምጽኡ ናብ ጎይታ ዘጠምቱና ዘለዉ ኣገልገልቲ፣ እሳቶም ናብ መን ዘብጽሑና? ኣብ መወዳእታ ናብ ጎይታ እዮም ዘብጽሑ። ክብሪ ንኣምላኽ። ስለዚ ጎይታ ኣብ ነፍሲ ወከፍ ድማ እንታይ ገይሩ? ኣብ ነፍሲ ወከፍ ሰብ ምስክር ኣቐሚጡ ኣሎ። ጎይታ ንስሙ ብዘይ ምስክር እንታይ ኣይገብሮን እዩ? ኣይሓድጎን እዩ። ኣብ ነፍሲ ወከፍ ሰብ፣ ኣብ ኮሎምቢያ ከተማ፣ ንእሽተይ ከተማ ኣቐሚጡ ኣሎ። ምስክር ኣቐሚጡ ኣሎ። እቶም ምስክር ከ እንታይ ይገብሩኻ? ናብ ጎይታ ይጠምቱ። ክብሪ ንኣምላኽ። ስለዚ ጎይታ እንታይ ይገብር ኣሎ? ጎይታ ሎሚ እንታይ? መንፈስ ሓቂ ኣብ ነፍሲ ወከፍና ሓዲሩ ድማ እንታይ ርእሱ ይገልጽ ኣሎ። ኣብ መወዳእታ ድማ ናብቲ ኮኸብ ናብኡ ከጠምቱና ዝኽእሉ፣ ናብኡ ከብጽሑና ዝኽእሉ ሰባት የተንስእ። ክብሪ ንኣምላኽ። ስለዚ ነቲ ኮኸብ፣ ነቶም መላእኽቲ፣ ነቶም ልኡኻት ዘይንሰምዖም እንድሕር ደኣ ኮይንና፣ ኣብቲ ጉባኤ፣ ኣብቲ ኣምላኽ ዝዛረበሉ ጉባኤ እንተዘየለና ኮይንና ግና ናብቲ ኮኸብ ክንበጽሕ ኣይንኽእልን ኢና። ንኣብነት እስራኤላውያን እቶም ኣብ ምዕራፍ 2 ናይ ማቴዎስ ኪና ተሪእናዮም፣ እቶም ሊቃውንትን እቶም ካህናትን ነይሮም እዮም፣ ሓቂ? ግን ልቦም ምስ ኣምላኽ ስለ ዘይነበረ፣ ልቦም ምስ ክርስቶስ ዝለገበ ስለ ዘይነበረ፣ እንታይ ኮነ? የሱስ ተወሊዱ ክንሱሲ ምንም ነገር ዝፈልጥዎ ነገር የብሎምን ማለት እዩ። ስለዚ ኣብቲ ድምፂ ኣምላኽ ዘለዎ፣ ኣብቲ ዘረባ ኣምላኽ ዘለዎ እንተ ዘይሃሊኻ፣ እንታይ ክትገብሮ ኣይትኽእልን ኢኻ። ንክርስቶስ ክትጽበዮ እውን ኣይትኽእልን። ስለዚ ጎይታ እዚ ሰብኣይ እንታይ ጌርና? ኣብ ነፍሲ ወከፍ ቦታ ርእሱ ብማሕበሩ ገይሩ ዝገልጽ፣ ርእሱ ብኣገልግሎቱ ገይሩ ዝገልጽ። ክብሪ ንኣምላኽ። እዚኣቶም ሰባት እንታይ ኣገልገልቲ ኣምላኽ ኮይኖም ድማ ናብ መን? ናብ ክርስቶስ ዘጠምቱኻ ማለት እዩ። ክብሪ ንኣምላኽ ይኹን። ስለዚ ኣብ ዘፍጥረት ድማ ኣምላኽ ንኣብርሃም ክባርኾ ከሎ እንታይ ኢልዎ ኣሎ? ንዘርእኻ ከም ኮኸብ ሰማይ ክገብሮ እዮም ኢሎም። ኣብ ገምገም ባሕሪ ዘሎ ከም ሑጻ ባሕሪ ድማ ከብዝሖ እየ ክብሎ እንከሎ ንርኢ። ስለዚ ነፍሲ ወከፍ ሰብ ብጎይታ ዘበለሱ እንታይ እዩ? ከዋኽብቲ ሰማያት እዩ። ኣሜን። እቶም ብጎይታ ዘበሉ እንታይ እዮም? ከዋኽብቲ ሰማያት። ነፍሲ ወከፍ ከዋኽብቲ ሰማያት። ኣሜን። ደቂ እስራኤል ግን እንታይ እዮም? ከም ኣብ ገምገም ባሕሪ ዘሎ ሑጻ ባሕሪ ማለት እዩ። እቶም ብስጋ ደቂ ኣብርሃም ኣለዉ። ብስጋ ደቂ ኣብርሃም ኣብ ሑጻ ዘለዉ ኣዝዮም ብዙሓት ኣብ ኩሉ ፋሕ ዝበሉ ህዝቢ እዮም። እቶም ብጎይታ ብየሱስ ክርስቶስ፣ እቶም ብእምነት ዘበሉ ናቶም ደቂ ውሉድ ኣብርሃም እዮም እሞ፣ ንሳቶም ድማ ከም ከዋኽብቲ ኣብ ሰማይ ዘለዉ እዮም። ስለዚ ነፍሲ ወከፍና እንታይ ኢና? ከዋኽብቲ ክንከውን ዝጸዋዕና ኢና። ክብሪ ንኣምላኽ። ጎይታ ነዚ ዕላማ እዚ ጸዊዑና። ስለዚ ጎይታ እንድሕር ደኣ ጸሓይ ኮይኑ፣ ንሕና ከ እንታይ ኢና? ከዋኽብቲ ኢና። ስለዚ እዛ ምድሪ እዚኣ ጸልሚታ ስለ ዘላ፣ ጎይታ ብኣና ገይሩ እዩ እንታይ ዝገብር? ርእሱ ዝገልጽ። ስለዚ ኩላትና ደቂ ኣብርሃም ዘበልና እንታይ ኢና? ከዋኽብቲ ከም ኣብ ሰማይ ዘለና ኢና ማለት እዩ። ስለዚ ኮኾብ ካብ ምብራቕ ሪኦም ድማ እንታይ ክገብሩ ከለዉ? ክመጹ ከለዉ ኢና እቶም ጓሶት ንሪኦም ማለት እዩ። ካብ ርሑቕ ዓዲ ክመጹ ከለዉ። እቶም ኣብ ጥቓ ዘለዉ ዘይረኣይዎሲ፣ እስራኤላውያን ዘይረኣይዎሲ፣ እቶም ካብ ርሑቕ ጣኦት ዘምልኹ ህዝቢ ግና በቲ ኮኾብ ተመሪሖም መጺኦም። ጎይታ ሓቂ ከምኡ ኢሉ ክዛረቦም ከሎ፣ እቶም ቀዳሞት ዳሕሮት ክኾኑ እዮም፣ እቶም ዳሕሮት ድማ እንታይ ክኾኑ እዮም ኢሉ? ቀዳሞት ክኾኑ እዮም ኢሎም። ደቂ እስራኤልሲ ኣብ መንጎኦም እንከሎ ስራሕ ኣይገበርዎን። ንጎይታ ኣይረኣይዎን። እቶም ካብ ርሑቕ ዓዲ ጣኦት ዘምልኹ ህዝቢ ግና፣ ጎይታ ዝበሎም ግና መጺኦም ንጎይታ ክቕበልዎ ከለዉ፣ ኮፍ ኢሉ ከለዉ ድማ ንርኢ ማለት እዩ። ሽዑ ኣብ መወዳእታ ናበይ ኣብጺሖሞ? እቲ ኮኾብ ናበይ ኣብጺሖም? ኣብ 9ን 10 እንተሪእና፣ ንሳቶም ድማ ኢሉ፣ ካብ ንጉስ ሰሚዖም፣ እንሆ ድማ ካብ ምብራቕ ዝረኣይዎ ኮኾብ ኣብ ልዕሊ እቲ ህጻን ዘለዎ ቦታ መጺኡ ደው ክሳዕ ዝብል መርሖም። እቲ ኮኾብ ምስ ረኣይዎ ኸኣ ኣዝዮም ብዙሕ ተሓጎሱ። ኣሜን። ኣብ መወዳእታ እቲ ኮኾብ ናብ ምንታይ ዘብጽሓካ? እቶም ኣገልገልቲ ናብ ምንታይ ዘብጽሑኻ? ናብ ክርስቶስ። ክብሪ ንኣምላኽ። ስለዚ እንተ ደኣ ርኢናዮ ኣብ ሚልክያስ ምዕራፍ 5ሲ፣ ኣብ ቤትልሄም ክውለድ ምዃኑ ተነጊርዎ እዩ። ትንቢት ኣሎ። ነዚ ቃል እዚ ይፈልጥዎ እዮም። የሱስ ክውለድ ምዃኑ ኣብ ቤትልሄም ኩላቶም፣ ዋላቶም ሊቃውንቲ ካህናትን ገለስ ብጽሑፍ ይፈልጥዎ እዮም። ግን ኣብቲ ድምፂ ኣምላኽ ዘለዎ፣ ኣብቲ ኣምላኽ ዝዛረበሉ፣ ኣብ ራእይ ዮሃንስ ነተን ሸውዓተ ማሕበራት ክዛረብ እንከሎ፣ እቲ መንፈስ ማሕበራት ዝብለን ዘሎ እንታይ ይግበር? ይስማዕ። ስለዚ ንቃል ኣምላኽ ብጽሑፍ ጥራሕ፣ ንኣምላኽ ብጽሑፍ ጥራሕ ትፈልጦ ኣይትኽእልን ኢኻ። ንምንታይ ደኣ? መንፈስ ኣምላኽ ኣብቲ ዘረባ ኣምላኽ ዘለዎ ኣብኡ እግዚኣብሔር ዝርከብ። ኣብቲ ዘረባ ኣምላኽ ዘለዎ እንድሕር ዘየለኻ ግና፣ 1000 ግዜ ብውልቅኻ መጽሓፍ ቅዱስ ኣንብብ፣ ንዓኻ ዕጹው። ናብ ኣምላኽ ክትበጽሕ ኣይትኽእልን ኢኻ ብውልቂ። ኣምላኽ ዝዛረብ እንታይ? ኣብ ማሕበር እዩ ዝዛረብ። እታ ማሕበር ትድከም፣ ትውደቕ፣ ትበርትዕ፣ ትንኣስ፣ ብዘየገድስ ማለት እዩ። ዘረባ ኣምላኽ ኣብ ማሕበር ኣሎ። ክብሪ ንኣምላኽ። ስለዚ ስቲል ፈሊጦሞ ክንሶምሲ ኣይረኸብዎ። ኣብቲ ድምፂ ኣምላኽ ዘለዎ ግና ክበጽሑ እንከለዉ፣ እቲ ኮኾብ ምስ መጸ ግና፣ ድምፂ ኣምላኽ ክመጽእ ከሎ ግና ትኽ ኢሉ ናብ እንታይ መጺኦም? ናብ ክርስቶስ መጺኦም። ክብሪ ንኣምላኽ። ስለዚ እቲ ትንቢት እንታይ ኣርእዩ? ኣብ ሚክያስ ምዕራፍ 5 ኣብ ቤትልሄም ክውለድ ምዃኑ እዩ ተነጊርዎም ነቶም ደቂ እስራኤል። ሓቂ፣ እቲ ትንቢት ኣብ ሚክያስ ዘለና ምዕራፍ 5 ቁጽሪ 2 ማለት እዩ። ኣብ የሩሳሌም ከም፣ ኣብ ቤትልሄም ከም ዝውለድ ደኣ እምበር፣ ኣበየናይ ቦታ፣ ኣበየናይ ገዛ ከም ዝውለድ ወላ ሓደ ዝፈልጥዎ ነገር የለን። እቲ መንፈስ ምስ መጸ ግና እንታይ ገይሮም? እቲ ኮኾብ ምስ መጸ ግን እንታይ ኣምጺኦም? ናብ የሩሳሌም ጥራሕ፣ ናብ ቤትልሄም ጥራሕ ዘይኮነ መሪሕዎም፣ ናብ መን ደኣ? ናብታ የሱስ ዘለዋ ቦታ። ክብሪ ንኣምላኽ። ናብታ የሱስ ዘለዋ ቦታ። ንኣብነትሲ፣ ጆሲ ሙቭ ምስ ገበረ ገዛናስ ኣይፈልጣን እዩ ነይሩ፣ ሓቂ። ሜይቢ ኣርባዕተ ብሎክ ገለ መለ ትኸውን ፍልልይ ኣላትና ናይ ገዛና ማለት እዩ። ኣብ ኮሎምቢያ ከም ዘለኹ ይፈልጥ እዩ፣ ገዛ የት ምዃና ግን ኣይፈልጥን። ስለዚ ሓንሳ ሓንሳ ትንቢት ርኢኻ፣ ቃል ኣምላኽ ርኢኻ፣ ጀነራል ዝኾነ ኣብ ቤትልሄም ከም ዝውለድ ትፈልጥ ትኽእል ኢኻ። ኣድራሻ ምስ ሃብኮ፣ ቁጽሪ ገዛ ምስ ሃብኮ ግን እንታይ ገይሩ? ትኽክል ተመሪሑ መጺኡ። ናብ ጎይታ ስላሴ ኢሉ ኣፋ። ኣሜን። ልክዕ ድማ ከምኡ ማለት እዩ። ቃል ኣምላኽ ኣሎ። ልክዕ መንፈስ ኣምላኽ ምስ መጸ ድማ እንታይ ይገብረካ? ናብቲ ኩሉ ሓቂ ዘበለ እንታይ ይገብረካ? ይመርሓካ። ክብሪ ንኣምላኽ። ስለዚ ንሕና ኣመንቲ ክርስትያናት ምንታይ ብቃል ኣምላኽ ጥራሕ ዘይኮና ንምራሕ፣ እንታይ ከ ብመንፈስ ኣምላኽ ከ እንታይ ኮይና ንምራሕ ኢና። ብኽልቲኡ ማለት ብቃል ኣምላኽ፣ ብመንፈስ ኣምላኽ። ስለዚ ውሉድ ኣምላኽ ብምንታይ እዮም ዝምርሑ ኢልና ንሮሜ ምዕራፍ 8። ውሉድ ኣምላኽ ብመንፈስ እዮም ዝምርሑ። ብጽሑፍ ጥራሕ ንምራሕ እንኸውን ነርና እሞ፣ እቶም ቁሩብ ትምህርቲ ዘይቀሰምና እንታይ ምኾና ነርና? ሰብና ምተረፍና። ቴዎሎጂያንስ ጥራሕ ምፈለጥዎ ነይሮም። ንየሱስ በቃ ምሁር ጥራሕ ምፈለጥዎ ነይሮም። ነገር ግና ብጽሑፍ ጥራሕ ኣይኮንካን ጎይታ ትፈልጦ፣ መንፈስካ ከዓ ትፈልጦ ኢኻ። ክብሪ ንኣምላኽ። ስለዚ እዞም ጓሶት እዚኣቶም እንታይ ፍልጠት ኣለዎም እዩ? እንዲያም ከማን እኮ ካህናት ኣይኮኑን፣ ሊቃውንቲ እውን ኣይኮኑን። እንታይ ደኣ? ጀስት ሲምፕሊ እንታይ ይገብሩ? ኣተንድ ይገብሩ፣ ምስ ጎይታ ሕብረት ይገብሩ። ነቲ ኮኾብ ዝበሎም፣ እቲ ጎይታ ዝበሎም ንዓይ ሰሚዖም ይኸዱ ማለት እዩ። ስለዚ ውሉድ ኣምላኽ ብምንታይ እዮም ዝምርሑ? ስለዚ ልክዕ ድማ እቲ ኣብ ማሕበር ኣምላኽ፣ ኣብቲ ድምፂ ኣምላኽ ዝሰምዕ ሰብ እንታይ ዝገብር? ሊተራል ናብቲ ጎይታ ዘለዎ እዩ ዝመርሕ። ስለዚ ብቃል ኣምላኽን ብመንፈስ ኣምላኽን ተመሪሕና እንታይ ክንገብር ኢና? ንጎይታ ክንረኽቦ ኢና። ኣሜን። ከም ከዋኽብቲ ድማ እንታይ ክንገብር ኢና? ክንበርህ ኢና። ክብሪ ንኣምላኽ። እዚ ጻውዒት። ክብሪ ንስሙ ይኹን። ስለዚ ኣብ ምዕራፍ 6 ናይ ወንጌል ማቴዎስ፣ ወንጌል ዮሃንስ ድማ እንታይ ኢልና? እቲ መንፈስ ሓቂ ምስ መጸ ግና ኢሉ፣ ንሱ ዝሰምዖ ዘበለ እዩ ዝዛረብ እምበር ካብ ርእሱ ኣይዛረብን እዩ። ንሱ ነቲ ዝመጽእ ከፍልጠኩም፣ ናብ ኩሉ ሓቂ ከ እንታይ ክገብረኩም? ክመርሓኩም። ኮኾብ ኣይጋግየካ እዩ። እቶም እግዚኣብሔር ዝጸውዖም፣ እቶም ኣብ ቃል ኣምላኽ ዘበሉ ንስኻ ክገብሩ ኣይኮነን፣ ተጋጊኻ ኣይኮነን። ናብ ኩሉ ሓቂ እንታይ ክገብሩ? ምክንያቱ እግዚኣብሔር ምስኡ ስለ ዘሎ። ክብሪ ንኣምላኽ። ሙሴ ኸኣ እንታይ ኢሉ ኣብ ዘጸኣት ምዕራፍ 33? ገጽካ ምሳና ዘይከይድ እንተኾይኑሲ ይትረፈና ኢሉ። ሽዑ እግዚኣብሔር ከ ገጸይ ቅድሚኻ ክኸይድ፣ እንታይ ድማ ክገብረካ እዩ? ከዕርፈካ ከኣ እዩ። ገጽ እግዚኣብሔር እንታይ ይገብር? ቀቅድሜኻ ሓሊፉሲ እንታይ ከ ይገብረካ? የዕርፈካ። እቲ ኮኾብ እግዚኣብሔር ምስ መጸ፣ እቲ ኮኾብ ናይ ጎይታ ምስ መጹ፣ ልክዕ ናብቲ ኮኾብ ምስ ኣብጽሖም፣ ናብቲ ጎይታ፣ ናብቲ መድሓኒ ምስ ኣምጽኦም እንታይ ገይሮም? ብዙሕ ሓጎስ ድማ ተሓጎሱ። ኣሜን። እግዚኣብሔር ቀቅድሜኻ ክወጽእ ከሎ እንታይ ዝገብረካ? ከዕርፈካ እዩ ዝመርሓካ። ክብሪ ኣምላኽ፣ ክብሪ ንኣምላኽ። እግዚኣብሔር ንስኻ ቅድሚ ዘይትወጽእ እንድሕር ኮንካ ግን እንታይ ይግበረና? ይትረፈና። ክብሪ ንስሙ ይኹን። እግዚኣብሔር ዝመርሑ ኣገልገልቲ ኣለዉ። ናብ ብርሃናት ኣቢሎም ዝመርሑ ኣገልገልቲ ኣለዉ። ክብሪ ንስሙ። ስለዚ ኣብ ነፍሲ ወከፍ ጎይታ እንታይ ኣቐሚጥሉ? ኮኾብ ኣቐሚጡ። ምክንያቱ ምእንቲ ስሙ ኢሉ ኢኻ ዝገብሮ። ንሓደ ንኸዕብዮ፣ ንሓደ ከንእሶ ኢሉ ዘይኮነሲ፣ ምእንቲ ስሙ ኢሉ ይገብሮ። ክብሪ ንኣምላኽ እዩ። ስለዚ ልክዕ ከምቲ ብGPS ተመሪሕካ ልክዕ ኣድራሻ ጠውያ ኣብታ ገዛ ተእትወካ፣ ከምኡ ኸዓ ኣብታ ማሕበር ድማ ከምኡ ኣሎ። ኣብቲ ጉባኤ ድማ ከምኡ ኣሎ። GPS ኣይትገብረካ፣ ናብ ዝተጠወ፣ ናብ ዝተጠወ፣ ናብ ዝተጠወ፣ ኣብታ ገዛ ተእትወካ፣ ሓቂ። አ? ጃንስ ዘይፈልጦ ናይ ሓደ ዝኾነ ገዛ ተሎ ሲ፣ ኣብ ኮሎምቢያ ከም ዘለኹም ገዛኹም ክፈልጦ ይኽእል እየ። ጀነራል ዝኾነ ኖውሌጅ ማለት እዩ። ኣድራሻኹም ግና፣ ኣድራሻ ቁጽሪ ገዛኹም ተዘይፈሊጠ ግና፣ እንታይ ክገብሮ ኣይክእልን፣ ክበጽሖ ኣይክእልን። ስለዚ ልክዕ ድማ መንፈስ ኣምላኽ ንዓና ክኸውን ናብቲ ልክዕ ናብ ኩሉ ሓቂ ብዘይትዕንቀፈላ መንገዲ ድማ እንታይ ክገብረካ እዩ? ክመርሓካ እዩ። መንፈስ ኣምላኽ ኩሉ ይመርሓና። የዕርፈና። ክብሪ ንሽሙ ይኹን። ስለዚ እግዚኣብሔር ድማ ንደቂ እስራኤል ክመርሖም ከሎ እንታይ ገይርዎ? ካብ ግብፂ ምስ ኣውፅኦም ብመዓልቲ እንታይ ገይሩ? ብዓንዲ ደመና። ብለይቲ ኸ ብዓንዲ ሓዊ ገይሩ ይመርሖም ነይሩ። እንታይ ክኾኑ? ለይትን መዓልትን ምእንቲ ክጓዓዙ። እግዚኣብሔር ለይትን መዓልትን ክጓዓዝ ዘልየና። ስለዚ ብመዓልቲ ብዓንዲ ደመና ክመርሖም ከሎ ቃሉ ማለት እዩ። ብርሃን ክኾን ከሎ፣ ግሉጽ ነገር ክኾን ከሎ ብቃል ኣምላኽ ክምራሕ ማለት እዩ። ሓንሳ ሓንሳ ቃል ጽልምት ይብለካ። ወላ ኣብ ቃል ኣምላኽ ሲ ንገለገለ ሕርኽርኽ ዝበለ ነገራት ሲ መፍትሒ ትስእነሉ፣ ጥቕሲ ትስእነሉ። እንታይ ኢኻ ትገብር? መንፈስ ኣምላኽ። ክብሪ ንኣምላኽ። ስለዚ ብመዓልቲ ብዓንዲ ደመና፣ ብለይቲ ኸዓ ብዓንዲ ሓዊ። እንታይ ክገብሩ? ምሉእ መዓልቲ ክጓዓዙ። ጠጠው ክብል ኣይደልየናን እዩ። ኣሜን። ስለዚ እግዚኣብሔር እንታይ ይገብር እዩ? ብቓልን ብመንፈስን እንታይ ክገብረና እዩ? ክመርሓና እዩ ጸዊዑና። ክብሪ ንኣምላኽ። ስለዚ ብይመስለኒ ክንከይድ ጎይታ ኣይደልን እዩ። ብዝተሰማዓኒ ክኸይድ ኣይደልን እዩ ጎይታ። I think ከምዚኣ ትመስለኒ እናበልና ሲ ክንከይድ ፍቓድ ኣምላኽ ኣይኮነን። እግዚኣብሔር እንታይ ክንገብሮ እዩ ዘድልየና? ብቓሉ ክንኣምን፣ ብቓሉ ክንምራሕ፣ ቃሉ ድማ ክከብደና ከሎ ካብ መንፈሱ ክንምራሕ። ከምኡ እንተኺና ጥራሕ ኢና እንታይ ክንገብር ንኽእል? ክንጓዓዝ እንኽእል ማለት እዩ። እቶም ጓሶት ኣብ ምዕራፍ 2 ናይ ማቴዎስ ዝረኣናዮም እንታይ እዮም ገይሮም መጀመርታ? መጀመርታ ምዕራፍ 2 ክኸብሩ እዮም። ደሓር ግና እንታይ እዮም ኮይኖም? ብሓሳብ ርእሶም እዮም ከይዶም። ምናልባሽ ሄሮዶስ ኣብ የሩሳሌም እዩ ዝህሉ። ሄሮዶስ ኣብ የሩሳሌም እዩ ዘሎ እሞ ንጉስ ድማ ኣብ የሩሳሌም እዩ ዝርከብ ዝኾን ኢሎም ናብ የሩሳሌም ገጾም እዮም ከይዶም ማለት እዩ። ብሰንኪ ንሳ ምግባሮም ግና እንታይ የጋጥም? ኣብ 2 ምዕራፍ 6 ኩሎም ትሕቲ 2 ዓመት ዘበሉ ኩላት እንታይ ገይሮም? ተቐቲሎም። ብገዛእ ርእስኻ፣ ብገዛእ ፍቓድካ ብይመስለኒ ክትከይድ እንከለኻ ብዙሕ ሳዕቤን ከም ዘለዎ ትፈልጥ ኣለካ። ኣምላኽ ብይመስለኒ ክንከይድ ኣይደልን። ብስምዒት ክንከይድ ኣይደልየናን። ክብሪ ንኣምላኽ። That's why መጽሓፍ ቅዱስ እንታይ ኢሉ? ኣብ ልቦናኻ ኣይትጸጋዕ። ባዕለይ ይፈልጥ እየ ኣይትበል። ብምሉእ ልብኻ ንእግዚኣብሔር ተኣመን። ንሱ ድማ ኣካይዳኻ እንታይ ክገብር? ከቕንዕ እዩ። ስለዚ ናይ ሰብ ሽግር እንታይ እዩ? ባዕለይ ይፈልጥ እየ። ለባም እዩ ዝመስል። ኩሉ ሰብ ለባም እዩ ዝመስል። ኩሉ ሰብ ዝፈልጥ እዩ ዝመስል። ዘይፈልጥ ኩሉ ዝፈልጥ ይመስል። ናይ ሰብ ሽግር ቀዳመይቲ እንታይ እያ? ከም ዘይፈልጥ ዘይእመን ምዃኑ። እዚ ባዕለይ ይፈልጥ ክትብል ተኾንካ እግዚኣብሔር ይመርሕ። ኣብ ልቦናኻ እንታይ ግበር? ኣይትጸጋዕ። ልብኻ ኣይትእመኖ። ልቢ ሰብ ስኮር ሓሶም እዩ። ከም ለይቲ ክኸይድ ኢኻ ዝደሊ። ስለዚ ብምሉእ ልብኻ እንታይ ግበር? ኣብ ጎይታ ተጸጋዕ፣ ኣብ እግዚኣብሔር ተጸጋዕ። ስለዚ ናይ ሓንቲ ጌጋ ናይዞም ጓሶት እንታይ ኣጋጢሙ? ትኽ ኢሎም በቲ ኮኸብ ተመሪሖም ናብ ቤተልሔም ተዝኸዱ ነይሮም፣ ብምሉእ እዚ ቆልዓ እዚ ኣይተቐትለን ነይሩ። ከባቢ ክንደይ? 2 ሚልዮን ድዩ ሓቂ? ክንደይ ዝኾን ህዝቢ፣ ክንደይ ቆልዑት ተቐቲሎም ማለት እዩ። ብሰንኪ እንታይ? ብሰንኪ ብስምዒቶም ብምኻድ፣ ብሰንኪ ብዝመሰሎም ብምኻድ። ስለዚ ኣምላኽ ካብ ብዝመስለኒ ምኻድ የናግፍ። ኣሜን። ብመስለኒ ክንከይድ ጎይታ ኣይደልየናን። ውሉድ ኣምላኽ ኢና፣ ደቂ ኣምላኽ ኢና። ኣሜን። ጓኖት ኣይኮናን። ደቅኹምሲ ደስ ብዘሎም ክኾኑ ኣይትፍቅድሎምን እዮም፣ ሓቂ? ኣምላኽ ከምኡ ይደሊ። ንደቁ ደስ ከም ዝበሎም ክኾኑ ይደሊ። ስዲ ክኾኑ ይደሊ እንዲዮም። እንታይ ደኣ? ከምቲ ኣምላኽ ዝበሎ፣ ከምቲ ኣቦና ዝበለና፣ ከምቲ መንፈስ ኣምላኽ ዝደረኸና፣ ከምኡ ክንማረስ እዩ ጎይታ ዝደልየና። ክብሪ ንኣምላኽ። ስለዚ መንፈስ ኣምላኽ ክንምራሕ እግዚኣብሔር ይደልየና እዩ። እ? ንጎይታ ምስ ረኣይዎ፣ ዳሕራይ ግን እንታይ እዮም ከይዶም? ኣካይዶም ጠቕላላ እዮም ለዊጦም። ብ12 ተሪኢኹሞስ፣ ኣብ መጀመርታ እንታይ እዮም ገይሮም? ናብ የሩሳሌም ምስ በጽሑ፣ ሄሮዶስ ሰሚዑ ማለት እዩ። እቲ ኮኸብ ተመሪሖም ክመጹ ናብ የሩሳሌም ከም ዝመጹ ርእይዎም ማለት እዩ። ገለ መድሓኒ ተወሊዱ ኣሎ ማለት እዩ፣ እዚ ሃገር ገለ ኢሉ ተዛሪቦም ማለት እዩ። ዳሕራይ ግና መልሲ ካብ ምንታይ ይመጽእ? ካብቶም ካህናትን ሊቃውንትን ዝነበሩ እንታይ ኢሎም? እቲ ጽሑፍሲ የሱስ ካብ ቤትልሄም ክውለድ እዩ እዩ ዝብል። እሞ ኢሎም እንታይ ገይሮም? ክመልስዎም ከለዉ ንርኢ። ስለዚ ቃል ኣምላኽን መንፈስ ኣምላኽን ተሓጋብሩ ይክእሉ እዮም፣ ክጋጨው ይክእሉ እዮም። ንኣብነት ሓደ ሰብ መንፈስ ኣምላኽ ይምራሕ ኣለኹ እናበለሲ ነቲ ቃል ኣምላኽ ክጠውዮ ኣይክእልን ፈጺሙ። ብቓል ኣምላኽ እየ ዝኸይድ ዘለኹ ኢልካ ነቲ መንፈስ ድማ፣ ኣንጻር መንፈስ ድማ ክኸይድ ኣይክእልን። ስለዚ ክልቲኣቶም እንታይ ሓደ ፍቓድ እዩ ዘለዎ። ናብ ሓደ እዩ ዝመርሑ። ስለዚ ሓደ ሰብ ሲ ከም ድሌቱ ምእንቲ ከይከድካ ቃል ኣምላኽ ኣለና ማለት እዩ። መትሓዚ ማለት እዩ። መንፈስ ኣምላኽ እዩ ዝኸይድ ዘሎ፣ መንፈስ ኣምላኽ ደሪኽኒ ከይብልሲ፣ ኖ፣ ቃል ኣምላኽ ኣለና። ኣነ ብቓል ኣምላኽ ጥራሕ እየ ዝኸይድ ኢሉ ከዓ ከምዚ ከይገብርካስ መንፈስ ኣምላኽ ከዓ ንሱ ከዓ ልክዕ ምስቲ ቃል ኣምላኽ ዝኸይድ መንገዲ ንሱ እዩ ዝሕብረና። ስለዚ ብክልቲኡ ኢና ንምርምሮ። ክብሪ ንኣምላኽ። ስለዚ ክጋገዩ ከለዉ እቲ ቃል ኣምላኽ ከዓ ክመልሶም ከሎ ንርኢ። ስለዚ ውሉድ ኣምላኽ ብምንታይ? ብቓል ኣምላኽን መንፈስ ኣምላኽን ብክልቲኦም ዝብሉ። ክብሪ ንኣምላኽ። ምስ ልክዕ ዝጎይታ ምስ ረኣይዎ ግና ክምለሱ ከለዉ እንታይ እዮም ገይሮም? ተለዊጡ ህይወቶም፣ ኣተሓሳስቦም ተለዊጡ። ሳኦል እንታይ ገይሩ? መንፈስ ኣምላኽ ምስ ወረዶ ክትልወጥ፣ ካልእ ሰብ ድማ እንታይ ክትኮን ኢኻ? ክትከውን። ዋንስ ናይ እግዚኣብሔር ቪዥን፣ ናይ ጎይታ ምስ ረኣኻዮ፣ ከምቲ ናይ ቀደም ክትከይድ ኣይትኽእልን። ከም ገዛእ ርእስኻ ክትከይድ ኣይትኽእልን። ክብሪ ንኣምላኽ። ንጎይታ ምስ ረኣይዎ ግና ክምለሱ ከለዉ በቲ ሄሮዶስ ዝበሎም ዘይኮነስ ብኻልእ መንገዲ ከዱ። Once you see Christ፣ ሓንሳእ ንክርስቶስ ምስ ረኣኻዮ ከም ቀደምካ ክትመላለስ ኣይትኽእልን። ተለዊጥካ ኢኻ፣ ተቐይርካ ኢኻ። ኣተሓሳስባኻ፣ ኣመለኻኽታኻ፣ ኩሉ እንታይ ገይሩ? ተለዊጡ። መንፈስ ኣምላኽ ክወርደካ ክትልወጥ፣ ካልእ ሰብ ድማ ክትከውን ኢኻ፣ ክትከውን ኢኻ። ስለዚ ንጎይታ ምስ ፈለጥካዮ ሓንሳብ ከምቲ ዝመስለካ ኣይትኸይድ ኢኻ። ደስ ከም ዝበለካ ኣይትኸይድ ኢኻ። ኣብርሃም ነታ ራእይ፣ ነታ ሰማያዊት ቤት፣ ነታ ኣምላኽ ዝሃነጻ ከተማ ምስ ረኣየሲ ተወዲኡ። ሓደ ዓቢ ገዛ ክሰርሕ ገለ ይውዕል። ስለዚ ጎይታ እንታይ ዝደልየና ተራእየና? ንዕኡ ክንርእዮ፣ ብኡ ድማ ክንድረት፣ ብኡ ክንተሓዝ፣ መንፈስ ኣምላኽ ብቓል ኣምላኽ ክንምራሕ እዩ ጎይታ እንታይ ዝገብረና? ዝደልየና። ክብሪ ንኣምላኽ። ስለዚ ጎይታ እንታይ ከዓ ዝደልየና? ንስኻትኩም ኢሉ ብርሃን እዛ ዓለም እዚኣ ኢኹም ኢሉና ኣሎ ማለት እዩ። ስለዚ እንታይ ክንከውን ዘድልየና? ብርሃን ስለ ዝኾንና፣ ብርሃን ድማ ኩሉ ሳዕ እንታይ እዩ? ቅድም ኣነ ብርሃን ዓለም እየ ኢልና። ንስኻትኩም ከ ሓደ ካብ ጎይታ ምስ ንስኻትኩም ብርሃን እዛ ዓለም እዚኣ። ስለዚ ንሕና ንቕበሎ ብርሃን ካብ መን እዩ? ካብቲ ኣቦ ብርሃናት፣ ምንጪ ኩሉ ብርሃናት ዝኾነ ኣምላኽ ኢና ንቕበሎ ብርሃን። ሰብ ናይ ገዛ ርእሱ ዝኾነ ብርሃን እዩ። ምድሪ ድማ ባዶን ጥራያን ነበረት ኢልና ሓቂ። ንሕና ድማ ልክዕ ከምኡ ኢና። ሰብ ናይ ገዛ ርእሱ ብርሃን እዩ። ካብ ገዛ ርእሱ እንተኸገብር ኣይክእልን፣ ብርሃን ከምጽእ ኣይክእልን። እዚ ንሕና ንቕበሎ ብርሃን፣ ንሕና ነምጽኦ ብርሃን ካብ መን እዩ? ካብቲ ኣቦ ብርሃናት፣ ካብቲ ምንጪ ኩሉ ብርሃናት ዝኾነ ኣምላኽ። ካብኡ ተቐቢልና እንታይ ንገብር? ብርሃንና ድማ። ክብሪ ንስሙ ይኹን። ስለዚ ልዕሊ ኩሉ ጎይታ ዝደልየና ብርሃን ክንበርህ፣ ናብኡ ክንመጽእ እዩ ዘድልየና። ኣብ ወንጌል ዮሃንስ ምዕራፍ 5 እንታይ ኢሉ? ናይ ዘለኣለም ህይወት ጽሑፋት እትረኽቡ መሲልኩም ለይትን መዓልትን ትመራመርወን ኣለኹም። ንሳተን ግና ብዛዕባይ እየን ዝምስክራ ኢሉ። ህይወት ምእንቲ ክትረኽቡ ግና ናባይ ክትመጹ ኣይትደልዩን። እንታይ ማለት እዩ? ለይትን መዓልትን ይገብር ሰብ፣ ግን ናይ ገዛ ርእሱ ነገር ክገብር እዩ ዝደሊ ማለት እዩ። ናይ ገዛ ርእሱ ብርሃን ክገብር እዩ ዝደሊ። ህይወት ምእንቲ ክትረኽቡና ናባይ ክትመጹ ኣይትደልዩን። ስለዚ ናትና ዝኾነ ብርሃን ክነብርህ ዘይኮነ ጎይታ ዝደልየና ሲ፣ ካብኡ ዝተቐበልናዮ ብርሃን ኣባና ክበርህ ጎይታ ዝደሊ። እቲ ካብ ክርስቶስ ዝተቐበልናዮ ብርሃን፣ ንሱ እንታይ? ኣቦ ብርሃን፣ ምንጪ ኩሉ ብርሃን ንሱ እዩ። ስለዚ እቲ ካብ ኣምላኽ ዝተቐበልናዮ ብርሃን፣ እቲ ካብ ኣምላኽ ዝተቐበልናዮ ህይወት፣ እቲ ካብ ኣምላኽ ዝተቐበልናዮ ሓቂ፣ እቲ ካብ ኣምላኽ ዝተቐበልናዮ መንፈስ ኣብ ህይወትና ክግለጽ ጎይታ ይደሊ። ክብሪ ንኣምላኽ። እዚ እምበር ናትና ዝኾነ ነገር ምንን የለን። ስለዚ ካብቲ ኣቦ ብርሃናት፣ ካብቲ ምንጪ ኩሉ ብርሃናት ናብ ጎይታ መጺና ተቐቢልና ንዕኡ ከነድምቖ እዩ ጎይታ ዝደልየና። ስለዚ ገለ ገለ እስኪ ሓሳባት ክንርኢ ኢና። ናብ ጎይታ ዘቕረበካ እሞ ኸኣ ከም ከዋኽብቲ፣ ከም ከም ብርሃናት ዘድምቐና ነገራት እንታይ እንታይ የድልየና እንተ ደኣ ኢልና፣ ቀዳማይ እንታይ እዩ? ቃል ኣምላኽ። ቃል ኣምላኽ እንታይ እዩ? ብርሃን እዩ። ኣብ ምዕራፍ 119 እንታይ እዩ? ቃልካ ንእግረይ መብራህቲ፣ መገደይ ከኣ እንታይ እዩ? ብርሃን እዩ። ንእግረይ መብራህቲ ማለት ላምፕ፣ እዚ ክሳይ ቀንዴል። መጀመርታ እንታይ ዝኾነካ? ንእሽተይ ብርሃን፣ ንእግርኻ ጥራሕ ዘብርሃልካ። ከምቲ ኣብ ምሳሌ ኢልዎ ዘሎ፣ ብርሃን እንታይ እናኾነ እዩ ዝኸይድ? እናዓበየ፣ እናዓበየ፣ ሙሉእ መዓልቲ ክሳዕ ዝኾን እንታይ እናገበረ ይኸይድ? እናደመቐ እዩ ዝኸይድ። እዚ ቃል ኣምላኽ ካብ መጀመርታ ንእግርኻ፣ ዳሕራይ ግን ንመንገድኻ ብርሃን ይኾነልካ። ስለዚ ብርሃን እንታይ እናገበረ እዩ ዝዓቢ? እናወሰኸ፣ እናወሰኸ፣ እናወሰኸ እዩ ዝኸይድ። ስለዚ ጸልማት እንታይ እናኾነ? እናተገፈ፣ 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 ካብ ኣእምሮኻ ጸልማት፣ ካብ ልብኻ ጸልማት እናተገፈ እዩ ዝኸይድ። ስለዚ ቃል ኣምላኽ እንታይ ይገብረካ እዩ? ንውሽጥኻ፣ ንነፍስኻ ብፍላይ እናብርሀ፣ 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 እናብርሀ እዩ። ንኣብነት ቀደም ትቁጣዕ ነርካ፣ ሰብ ትጸልእ ነርካ፣ ትሓሚ እንድሕር ደኣ ነርካ፣ ቃል ኣምላኽ ተንብብ ምስ ጀመርካ እንታይ እናገበረ? እናሓጸበካ፣ እናሓጸበካ፣ እናጽረየካ፣ እናጽረየካ፣ እናጽረየካ ይመጽእ። ስለዚ ብርሃን ኣምላኽ ኣብ ኣእምሮኻ እንታይ እናገበረ? እናገዝአ፣ እናገዝአ፣ እናገዝአ ይመጽእ። ክብሪ ንኣምላኽ። እዚ ቃል ኣምላኽ እንታይ እዩ? ብርሃን እዩ። ኩሉ ጉዕዞኻ ዝጽልምተካ፣ ዝሽፈነካ፣ እንታይ ክገብር ኢሉ ዓቕልኻ ዝጨበካ እንታይ እዩ? ብርሃን ስለ ዘየለ፣ ቃል ኣምላኽ ስለ ዘየለ። ቃል ኣምላኽ ዘለዎ ግና ብርሃንስ እንታይ ኢሉ ኣብ ምክራና? ብርሃን ጥዑም እዩ። ብርሃን ጥዑም እዩ። ብርሃን ጥዑም እዩ። ክብሪ ንኣምላኽ። ኣብ ቁጽሪ 130 ከ እንታይ ኢሉ? ምኽፋት ቃልካ የብርህ፣ ንገርታት ድማ እንታይ ይበል? ኣእምሮ ይህቦ። ኣእምሮ ይህበካ፣ ጥበብ ይጎድለካ። ሓቂ ሓንሳእ እንታይ ከም ትገብር ከም ዘለካ ይጠፍኣካ፣ ይጨንቀካ። ቃል ኣምላኽ ኣእምሮ ይህበካ። ቃልካ ሓለፋ ሽማግለ እንታይ ይገብረኒ ኢሉ? ኣለበመኒ ኢሉ። ለባም ይገብረካ፣ ኣእምሮ ይህበካ፣ ምስትውዓል ይህበካ። ብዛዕባ እቲ ዝመጽእ ነገር እንታይ ክትገብር ከም ዘለካ ይርድኣካ፣ ይገልጸልካ። መጽሓፍ ቅዱስ ካብ ዘፍጥረት፣ ካብቲ ኣምላኽ ካብ መጀመርታ ዝጀመሮ ዘበለ ክሳዕ እቲ ዘለኣለም ዝኸውን ዘበለ ገሊጹልና እዩ። ኣሜን። ብዛዕባ ዝሓለፈ እዚ ታሪኽ ምግምጻል ዘይኮነ ዘድልየካ ዘፍጥረት ኬድካ ምንባብ። ብዛዕባ እቲ ዝመጽእ እንታይ ከም ዝኾን ድማ እዚ ናይ ገሊኦም ፖለቲካ ዝሰምዕ ዘይኮነ ዘድልየካ ራእይ ዮሃንስ ኬድካ ኣንብቦ፣ ትንቢት ዳንኤል ኬድካ ኣንብቦ ማለት እዩ። እዚ ኩሉ ሓሳብ ኣምላኽ እንታይ ይገብር? ኣብኡ ተገሊጸልና ኣሎ። እዚ ቃል ኣምላኽ እንታይ? ኣእምሮ ይህበካ፣ ምስትውዓል ይህበካ፣ ይገልጸልካ፣ እንታይ ክትገብር ከም ዘለካ ድማ የረድኣካ። እዚ ቃል ኣምላኽ እንታይ? ብርሃን እዩ። እስከ ቃል ኣምላኽ ብርሃን ይሁን። ቃል ኣምላኽ ብርሃን። ኣሜን። ነፍሲ ወከፍና ብርሃን። መንገድኹም ከብርሃልኩም፣ ነእጋርኩም ከብርሃልኩም። ጸልማት ኣብ ዘሎ ሰብ እንታይ ይገብር? ይዕንቀፍ። ብርሃን ኣብ ዘሎ ሰብ ዕንቀፍ። ኣብዚ ከይድ ከለኹ ዕንቀፍ ንሓቂ እናረኣኽዎ ስለ ዝኸይድ። ብርሃን ካብ ኾነ ኣብ ቅድሜኻ ዘሎ እናብርሃልካ እዩ ዝኸይድ። እዚ ቃል ኣምላኽ እንታይ እዩ? ብርሃን። ስለዚ ቃል ኣምላኽ የድልየና ክንበርህ፣ ከም ከዋኽብቲ ድማ ክንወጽእ፣ እቲ ኮኾብ ጽባሕ ድማ ኣብ ልብና ክበርህ። ካልኣይ፣ ኣብ ስም እግዚኣብሔር ምውካል የድልየና። ኣብ ስም እግዚኣብሔር ምውካል፣ ኣብ ኣምላኽ ምጽጋዕ የድልየና። ትንቢት ኢሳያስ ምዕራፍ 50 እንታይ ኢሉ ኣሎ? ካባኻትኩምሲ ንእግዚኣብሔር ዝፈርህ፣ ንድምጺ ባርያኡ ኸኣ ዝሰምዕ መን እዩ? እቲ ብጸልማት ዝመላለስ ብርሃን ከኣ ዝስእን፣ ኣብ ስም እግዚኣብሔር እንታይ ይግበር? ይወከል። ኣብ ኣምላኽ እውን እንታይ ይግበር? ይጸጋዕ። ስለዚ ብርሃን ዲኻ ትስእን? ኣብ ስም እግዚኣብሔር ተወከል። ኣብ ኣምላኽካ ተጸጋዕ። ሽዑ እንታይ እዩ? ኣቱም ሓዊ እተንድዱ ኩልኻትኩም፣ እያድ ድማ እትዓጥቁ፣ ኣብቲ ሃልሃልታ ሓውኹምን ኣብቲ ዘንደደኩም እያድን ኪዱ። እዚ ካብ ኢደይ እዩ እሞ፣ ዝመጻኩም ኣብ ስቓይ ክትድቀሱ ኢኹም። ስለዚ ሰብ ብርሃን ክስእን ከሎ፣ ሰብ ክጨንቆ ከሎ፣ ክጽልምተካ ከሎ ነገራት፣ እንታይ ከም ትገብር ክጠፍኣካ ከሎ፣ እንታይ ኢኻ ትገብር? ናትካ ዝኾነ ብርሃን ኣይኮንካን ተምጽእ። ብጥበብካ ገለ ነገር ክትገብር ኣይኮንካን ትደሊ። እንታይ ደኣ? ኣብ ቅድሚ ጎይታ ብኸ። ኣብ ስም እግዚኣብሔር ተወከል። ኣብ ኣምላኽ ተጸጋዕ። ብዘይካ ካብ ኣምላኽ ካልእ ብርሃን የለን። ብርሃን እግዚኣብሔር ጥራሕ። ኣሜን። ዝክርዎ እንድሕር ደኣ ኮንኩም ኣብ ዘኍልቍ፣ ኣብ ዘሌዋውያን ምዕራፍ 10፣ እቶም ደቂ ኣሮን ዝነበሩ፣ መን እዮም ሽሞም? ኣቢዶን፣ እቶም ክልተ ኣይዞ ኣቢዶን ንክሳይ ተሃዊኾም ናብቲ መስዋእቲ ዘይግብኦም መስዋእቲ ምስ ኣቕረቡ እንታይ ገይሮም? ጋሻ ሓዊ ምስ ኣቕረቡ እግዚኣብሔር በዓል መጽ እንታይ ገይርዎም? በሊዕዎም ማለት እዩ። ዘይግብኦም ብምግባር ማለት። The same thing ድማ እግዚኣብሔር ንጽበየና ከሎ ክንዲ ካብኡ ንጽበ፣ ክንዲ ንኣምላኽ ንጽበዮ ናይ ገዛእ ርእስና ዝኾነ ብገዛእ ርእስና ንኸይድ እንድሕር ደኣ ኮይና ኣምላኽ በታ ንሕና ዘብራህናያ፣ በታ ንሕና ዝኣጎድናያ ሓዊ ብኣ ገይሩ ዘንድደካ። በታ እሶም ዘንደድዎ ሓዊ፣ በታ እሶም ዝኣጎድዎ ሓዊ ሲ ኣብኡ ኣቃጺልዎም እግዚኣብሔር። ስለዚ እግዚኣብሔር እንታይ እዩ ዝደሊ እንተ ኢልና፣ ኣብ ገዛ ርእስና ናትና ዝኾነ ነገር ክንተክል ዘይኮነ፣ ኣብኡ ኣብ ስሙ ክንጽጋዕ፣ ኣብ ኣምላኽ ድማ ክንውከል እዩ ዘድልየና። ስለዚ ናይ ገዛ ርእስና ብርሃን ከም ዘይልና ክንፈልጥ ይግባኣና። ብርሃን ከዓ ዝስእን፣ እዚ ብርሃን ተስኢንኩም እንታይ ኢኻ ትገብር? ኡይ ትብል ኣብ ቅድሚ እግዚኣብሔር፣ ትበኪ። ኣብ ስም እግዚኣብሔር፣ ስም እግዚኣብሔር ትጽውዕ። ንሱ ዝጽውዕ እሱ እንታይ እዩ? ሃብታም ኣምላኽ። ስለዚ ኣብ ስም እግዚኣብሔር ንውከል፣ ኣብ ኣምላኽ ድማ ንጽጋዕ። ጎይታ ኣብርሃኒ፣ ጎይታ ኣብርሃኒ፣ ከየብርሃካ ናበይ ክኸይድ ኢልና ብቓሉ ንሕዝ። ኣምላኽ ድማ ብርሃን ይኾነልና። ኣምላኽ ድማ ንመንገድና የብርሃልና። እግዚኣብሔር ህያው እዩ። ኣሜን። ብኸንቱ ድለዩኒ ዝብል ኣምላኽ ኣይኮነን ዘለና። ስሙ ጸዊዕካዮ እዚ ኣነ ኣይመለስን ዝብል ኣምላኽ ኣይኮነን ዘለና። ስለዚ ስሙ ጸውዕ፣ ስም እግዚኣብሔር ጸውዕ። ኣብ ኣምላኽ ተወከል፣ ንሱ ድማ እንታይ ክገብረልና? ከብርሃልና። ስለዚ ብባዕልና ብናትና ነገር ክንከይድ ኣይደልን። ሓንሳ ሓንሳ ብዙሕ ነገር ኣብ ዘመንና ዘጋጥም ነገር እንተሎ እንታይ እዩ? እግዚኣብሔር ብዙሕ ነገራት ክዛረብ ይጸንሕ፣ መልእኽቲ ክህብ ይጸንሕ፣ ብትንቢት ክዛረብ ይጸንሕ እሞ፣ ኣብ ገለ እዋናት ብዝተፈላለየ ምኽንያት እግዚኣብሔር ስቕ ዝብለሉ እዋናት ሽዑ ሰብ እንታይ ይገብር? ብርሃን ምስ ሰኣነ እንታይ ይገብር? ናይ ገዛእ ርእሱ ብርሃን ባዕሉ ክንበ ይጅምር፣ ኣምላኽ ዘይበሎ። ባዕሉ ክዛረብ ይጅምር፣ ኣምላኽ ዘይተዛረበ። ሽዑ ናብ ዝገደደ ማዕሙቕ ይወርድ፣ ናብ ዝገደደ ማእሰርቲ ይወርድ። ስለዚ ንእግዚኣብሔር ምጽጋዕ፣ እግዚኣብሔር ዘይበለካ ኣይትዛረብ፣ እግዚኣብሔር ዘይበለካ ድማ ኣይትዛረብ። ኣብ እግዚኣብሔር ክንውከል እዩ ዘለና። ስለዚ እግዚኣብሔር ቀደም ብብርሃን ስለ ዝተዛረበካ፣ ሽዑ እታ መዓልቲ ክትጽልምተካ ኮላሲ፣ ኣብ እግዚኣብሔር ደኣ ተንበርከኽ እምበር፣ ብገዛእ ርእስኻ ኣይትተሃወኽ። ጉዕዞና ብምንታይ ክኾን እዩ ጎይታ ዘድልየና? ሓይልና ብምንታይ ክኾን እዩ ዘድልየና? ኣብ ህድኣት፣ ኣብ ምውካል ክኾን እዩ ጎይታ ዘድልየና። ክብሪ ንኣምላኽ። ስለዚ ሓደ ካብቲ ብርሃን ኣብ ህይወትና ዝበርህ ዝግለጽ እንታይ እዩ? ኣብ ስሙ ብምውካል፣ ኣብ ስሙ ብምጽጋዕ፣ ኣብ ኣምላኽ ብምውካል እዩ። ክብሪ ንኣምላኽ ይኹን። ስለዚ ሳልሳይ ድማ ብምሉእ ልብኻ ንእግዚኣብሔር ምድላይ። ብምሉእ ልብኻ እንታይ ንግበር? ንእግዚኣብሔር ምድላይ። መዝሙር ዳዊት፣ ዳዊት ክዛረብ ከሎ እንታይ ኢሉ? "ልበይ ኣብ ክንድኻ ኮይኑ ንገጸይ ድለይዎ" ይብለና ኣሎ። "ወእግዚኣብሔር ንገጽካ ደልየ ኣለኹ። ገጽካ ኣይትሕባኣለይ።" ብዘይተረፍ እግዚኣብሔር ከብርሃልካ፣ ብዘይተረፍ ልብኻ ክጎራጉሮ እግዚኣብሔር ምድላይ። ብዘይተረፍ። ሓንሳ ሓንሳሲ፣ ብቐዳማይሲ ጽሊ ነይረስ፣ ገለ ገለ ነገራት ኣብ ልበይ ኣብርህዎ ጎይታ ማለት እዩ። እናስሓሉ ዘለኒ ገለ ኣብርህዎ። እታ ጎይታ እዚኣ ደሞ ከመይ እያ? ፈትያ እንዴ? ካብ ኮምፕሮማይዝ ሰእትዎ ማለት እዩ። ኖ፣ ኖ፣ ኖ። እግዚኣብሔር ገጽ ከብርሃልካ ተደሊኻ፣ ኩሉ እንትና ከብርሃልካ። ኣነ ንየሩሳሌም ብብርሃነ ገይረ እንታይ ክገብራ እዩ? ክጎራጉራ እዩ። እግዚኣብሔር ክጎራጉረና ክንጽሊ ይግባኣና። ንኹሉ እንትናኻ ማለት እዩ። ወላ ንትፈትዎሲ ብሓዊ ሕልፎ፣ ብእግዚኣብሔር ሕልፎ። ጎይታ ኣብርሃለይ። ዳዊት ክጽሊ ከሎ እንታይ እዩ? ጎይታ ካብ ዝተሰወረኒ እንታይ ግበረኒ? ኣንጽሃኒ። ካብ ዘይፈልጦ፣ ካብ ዝተሰወረኒ ንባዕሉስ ኣንጽሃኒ። ስለዚ ገጽካ ኣብርሃለይ ክንብሎ ከለና፣ ኣብ ኩሉ ክፋል ናይ ህይወትና ጎይታ ኣትዩ እንታይ ክገብሮ? ከብርሆ፣ ክመራምሮ፣ ንኣምላኽ ዘይከውን ነገር ተሎ ድማ ኣምላኽ ክበርሆ ኢኻ ትጽሊ ማለት። ገጽካ ኣብርሃለይ ክንብል ከለና ብዘይተርፍ You have to be willing ማለት እዩ። ፍቓደኛ ክንኮን ኣለና። እግዚኣብሔር ንጸልማትና ክገፎ፣ እግዚኣብሔር ንጸልማትና ክወስዶ። ወላ ነቲ ትፈትዎስ እግዚኣብሔር ክወስዶ ፍቓደኛ ክትኮኑ ኣለኩም። ኣሜን። ስለዚ ናይ ስክፍታ ጸሎት ዝበሃል የለን ኣብ ኣምላኽ። ናይ ስክፍታ ናይ ቃል ዓለም ጸሎት፣ ኣምላኽ ገጽካ ኣብርሃለይ እንዳበልካዮሲ፣ ዋ፣ እታ ኣምላኽ ዝያዳ እሞ ድማ ኩሉ ኣምላኽ። ስለዚ ብኹሉ እንትናኻ ንኣምላኽ ድለዩ፣ ብምሉእ ልብኻ፣ ብኹሉ ሓሳብ እግዚኣብሔር ክጎራጉረካ ጽሊ ይግብኣና። ራብዓይ ድማ ኣብ ብርሃን ምምልላስ። ኤፌሶን ምዕራፍ 5 እንታይ ኢሉ? ፍረ ብርሃን ብሰናይ ዘበለን ብጽድቅን ብሓቅን እዩ። ቀደም ጸልማት ኔርኩም ኢኹም፣ ሕጂ ኔርኩም ኢኹም እሞ ብጎይታ ሕጂ ግና ብርሃን ኢኹም። ንጎይታ ዘሐጉስ እናመርመርኩም ከም ምንታይ? ከም ደቂ ብርሃን ተመላለሱ። ከም ደቂ ብርሃን። ኣብ ዮሃንስ፣ ቀዳማይ መልእኽቲ ዮሃንስ ምዕራፍ 1 ድማ እንታይ ይብለና? ቁጽሪ 7፣ ከምቲ ንሱ ኣብ ብርሃን ዘሎ ኣብ ብርሃን ተተመላለስና፣ ንሓድሕድና ድማ ሕብረት ኣለና፣ ደም የሱስ ክርስቶስ ድማ ካብ ኩሉ ሓጢኣትና የንጽሃና እዩ። ስለዚ ኣብ ብርሃን ምምላስ ማለት እንታይ ማለት እዩ? ኣብ ኤፌሶን ምዕራፍ 5 ዘንበብናዮ፣ ኣብ ቀዳማይ መልእኽቲ ዮሃንስ ዘንበብናዮ። ብሓቂ ምምላስ፣ ብጽድቂ ምምላስ፣ ብብርሃን ምምላስ፣ ብንጹህ ሕልና ምምላስ። ብፍላይ ጽድቂ፣ ሓቂ፣ ንጹህ ሕልና ዝብላ ክንሕዘን እዩ ማለት። ኣብ ብርሃን ምምላስ ማለት ብንጹህ ሕልና ምምላስ ማለት እዩ። ልክዕ ሕልናኻ ክኸሰካ እንከሎ ኣብ ቅድሚ ጎይታ እንታይ ምግባር? ምንሳሕ፣ ምንዛዝ። ልክዕ እታ ዝተሰማዓትካ እዋን ምስ ጎይታ ትናሳሓላ እንከለኻ ኣብ ብርሃን ኣለኻ ማለት፣ ፈሎሽፕ ኣለካ ምስ ጎይታ ማለት። እንድሕር ደኣ ንሓጢኣት፣ እንድሕር ደኣ ንኣበሳ ግዜ ትምጠሉ ኮንካ ግን ትኸይድ፣ ትኸይድ፣ ትኸይድ እሞ ምስ ኣምላኽ ዘለካ ፈሎሽፕ እናተበንጠሰ፣ እናተበንጠሰ፣ እናተበንጠሰ እዩ። ሽዑ ካብ ብርሃን እናተሓካ፣ ኣብ ብርሃን ተተማለሳ ዝበለ ካብ ብርሃን እናተሓካ ኢኻ ትመጽእ። ስለዚ ካብ ብርሃን ዘርሕቐና እንታይ እዩ? ሓጢኣት፣ ዘይምንሳሕ፣ ኣብ ቅድሚ ኣምላኽ ዘይምውዳቕ። ስለዚ ንጹህ ሕልና ዘይምህላው፣ ሕልናኻ እናኸሰሰካ እንከሎ፣ ሕልናኻ እናተዛረበካ እንከሎ፣ ኢግኖር ጌርካ ትኸይድ እንድሕር ደኣ ኮንካ፣ ንብርሃንካ እንታይ እናገበርካ? እቲ ኣባኹም ዘሎ ብርሃን ከይጽልምት እንታይ ግበሮ ኢሉ? ተጠንቀቑሉ ኢሉ። ስለዚ ንብርሃንና ዘጸልምቶ እንታይ እዩ? ሕልናና ክደክም ከሎ፣ ሕልናና ክኸሰና እንከሎ፣ ብርሃንካ እናጠፈ፣ እናጠፈ፣ እናጠፈ እዩ ዝመጽእ። እዚ ጎይታ እንታይ ኢለኒ? ብጽድቂ፣ ብሓቂ፣ ብሓቂ ኸኣ ማለት ጎይታ ኢለኒ። ሓቂ ማለት በቃ ሓሶት ዘይብሉ ማለት፣ ምስ ኣምላኽ ኦነስት ምዃን። ንኣምላኽሲ ሓጢኣትካ ክትሓባሉ ይትኽእል። ከምዚ ኣጸባቢቕካ ክትነግሮ ኣይትኽእልን። ኣምላኽ ኩሉ ይፈልጦ እዩ። ገና ኣብ ልብኻ ዘሎ ከይሓሰብካዮ ከማን ይፈልጦ እዩ። ከይተዛረብካስ ይፈልጦ እዩ። ስለዚ ንሓጢኣትካ ንኣበሳኻሲ ንኣምላኽ ኣጸባቢቕካ ክትነግሮ የብልካ። ብሓቂ ተመላለስ ኣብ ቅድሚ ኣምላኽ። ኣምላኽ ኩሉ ይፈልጦ እዩ። ክብሪ ንኣምላኽ። እዚ ብንጹህ ሕልና ብሓቂ ክንመላለስ ከለና እንታይ ይገብረና? ምስ ኣምላኽ ኣብ ብርሃን ንመላለስ፣ ከም ደቂ ብርሃን ድማ ንበርህ። ኣብ ውሽጥና ድማ እቲ ኮኾብ ጽባሕ እናበርሀ እናበርሀ ይመጽእ፣ እናተገልጸ እናተገልጸ ይመጽእ ማለት እዩ። ክብሪ ንስሙ ይኹን። ስለዚ እዞም ኣርባዕተ እዚኣቶም ኣብ ህይወትና እንድሕር ደኣ ኣለዉ ኮይኖም፣ ከምቲ ኣብ ካልኣይ መልእኽቲ ጴጥሮስ ምዕራፍ 1 ተነጊርና ዘሎ፣ ኣዝዩ ዝጸንዐ ቃል ትንቢት ከኣ ኣለና ኢሉ። ምድሪ ክሳዕ ዝወግሕ፣ ኮኾብ ጽባሕ ድማ ኣብ ልብና ክሳዕ ዝወጽእ፣ ኣብ ስፍራ ጸልማት ከም ዘብርህ መብራህቲ ጌርኩም እንተ ኣስተባብርኩምሉሲ ሰናይ ትገብሩ ኣለኹም። ስለዚ ዝጸንዐ ቃል ትንቢት ኣለና። ምድሪ ክሳዕ ዝወግሕ። ምድሪ እንታይ ኮይና ዘላ ኣላ? ምድሪ ጸልሚታ እኳ እያ ዘላ። ምድሪ ጸልሚታ እያ። እናጸልመት ከዓ ከይዳ ካብ ሕጂ። ጎይታ ክመጽእ ከሎ ሲ ምድሪ እናጸልመት ከይደ። ስለዚ ኣብ ምድሪ ክወግሕ እንከሎ ማለት ጎይታ ዝመጽኣሉ ግዜ ማለት እዩ። ኮኾብ ጽባሕ ድማ ኣብ ልብኹም እንታይ ክኸውን? ስለዚ ጎይታ እንታይ እዩ? ጸሓይ ኢልና ኢና ሓቂ። ኣንተ ሚልክያስ ምዕራፍ 4፣ እቶም ብስመይ ዝፈርሁ ዘበሉ ጸሓይ ጽድቂ እንታይ ክገብረሎም እዩ? ክበርቀሎም እዩ፣ ክበርሃሎም እዩ ኢልና ኣሎ። ስለዚ ጸሓይ ጽድቂ እንድሕር ደኣ ዝበርህ ኮይኑ፣ ሎሚ ኣብዚ ጸልማት ግና ብምንታይ ይዓይን? በቶም ከዋኽብቲ ገይሩ ይዓይን። ኣሜን። ኣብ ዘፍጥረት ምዕራፍ 1 እንታይ ኢልና? እቶም ዓበይቲ ብርሃናት ብመዓልቲ ክስልጥኑ፣ እቶም ንኣሽቱ ብርሃን ከም በዓል ከዋኽብቲ ብምንታይ? ብለይቲ ምእንቲ ከብርሁ። ስለዚ ኣብዚ ዝጸልመተ ብመን እዩ ጎይታ ዝገልጽ ዘሎ ርእሱ? ብኣይን ብኣኻትኩም። እስከ ብርሃን ክኸውን ተጸዊዐ በሉ። ብርሃን ክኸውን ተጸዊዐ። ክብሪ ንኣምላኽ። እዚ ኣብዚ ዝጸልመተ እዋንሲ፣ ኣብዚ ክወግሕ ዝቐረበሉ እዋንሲ፣ ኣብዚ ጎይታ ክምለሰሉ ዝቐረበ እዋንሲ፣ ጎይታ ንምንታይ ጸዊዕና? ብርሃን ክንከውን። ብግዜ ለይትሲ፣ ብግዜ ጸልማትሲ ክንስልጥን ክንበርህ ጎይታ ጸዊዕና። ክብሪ ንኣምላኽ። ስለዚ ከዋኽብቲ ብርሃን ካብ ጸሓይ ተቐቢሎም እንታይ ይገብሩ? ይብሩ። ክብሪ ንኣምላኽ። ስለዚ ኣምላኽ እንታይ ክንኮን እዩ ዘድልየና? ብርሃንና ክንደምቕ። ስለዚ እቲ ኣባና ዘሎ ብርሃን እናወፀ እናወፀ ድማ ይመፅእ ማለት እዩ። ፀሓይ ናይ ክርስቶስ ምሳሌ፣ ወርሒ ናይ ማሕበሩ። እዚ ዋላ ኣብቲ ዮሴፍ ዝረኣዮ ራእይ እውን ክንሪኦ ንኽእል ኢና፣ ዲቴይል ኣይክኣትን እየ፣ ግን ከዋኽብቲ ድማ ናትና ምልክት እዮም። እቶም ኢንዲቪጁዋል ብውልቅና ድማ እንታይ ኢና? ከዋኽብቲ ክንኮን እዩ ጎይታ ዝጸውዕ። ኣሜን። ነፍሲ ወከፍና ከዋኽብቲ ክንከውን፣ ነፍሲ ወከፍና ኣብዛ ጸልማት፣ ኣብዛ ምድሪ ጸልሚታ ዘላ እዋናት ብርሃን ክንኮን እዩ ተጸዊዑ። ንስኻትኩም ብርሃን እዛ ዓለም እዚኣ ኢኹም፣ ንስኻትኩም ጨው እዛ ምድሪ እዚኣ ኢኹም። ክብሪ ንኣምላኽ። እዚ ኣብ ኩሎም ቦታታት ክትኮኑ ጸዊዕኩም። ብርሃን ክትኮኑ ጸዊዕኩም። ነፍሲ ወከፍኩም ኣብ ፋሚሊኹም፣ ኣብ ቤት ትምህርትኹም፣ ኣብ ስራሕኩም ብርሃን ክትኮኑ ጸዊዕኩም። ስለዛ ብርሃን እዚኣ ጎይታ ክሓተና እዩ ሓደ መዓልቲ። ስለዚ ኣብ ፊልጵ ድማ እንታይ ኢሉ? ፊልጵ ምዕራፍ 2 ነንብብ ኢና። ፊልጵ 2:15፣ 14 ክሳዕ 16 ዘላ ኣንብባ። ንኸንቱ ከም ከም ዘይጎየኹ ወይስ ንኸንቱ ከም ዘይጸዓርኩ፣ እቲ ቃል ህይወት ሒዝኩም በታ መዓልቲ ክርስቶስ፣ ራእይዋ እዚኣ፣ ብመዓልቲ ክርስቶስ ንትምክሕተይ ምእንቲ ክትኮኑ፣ ኣብ ማእከል እዚ ቄናን ጠዋይ ወለዶ፣ እዚ መንቀብ ዘይብሎም፣ ብሩሃት፣ ሕፍቲ ዘይብሎም ኣብ ዓለም እንታይ ከም ትገብሩ? እትበርሁ ምእንቲ ክትኮኑ። ንኹሉ ብዘይ ምጉርምራምን ብዘይ ውልውልን ግበሩ። እዚ ኣብ ማእከል ዝጠዋይ፣ ኣብ ማእከል ዝቄናን ወለዶ፣ ኣብ ማእከል ጸልሚታ ዘላ ዓለም እንታይ ክንከውን? ብርሃናት ክንከውን። ንኹሉ ብዘይ ምጉርምራም፣ ብዘይ ውልውል ግበሩ። እዚ ትገብርዎ ዘበለ ኩሉ ንኣምላኽ ክትገብርዎ። ኣብ ማእከል ዝጠዋይ ወለዶ፣ ኣብ ማእከል ዝቄናን ወለዶ ጎይታ ምስክር ገይሩ ኣቐሚጡ። You know that? ትኣምኑ ዲኹም ከምኡ? ምስክር እኮ ኣቐሚጡ። ምስክር ኮንኩም ኣይኮንኩም ካልእ ዘረባ እዩ። ጎይታ ግን ምስክር ኣቐሚጡልኩም ኣሎ። ኮንካ ኣይኮንካን ጎይታ ሓደ መዓልቲ ክዛረበና እዩ። ግን ምስክር ከም ዝኾንካ ግን ትፈልጥዎ። ጎይታ ዘድሓነካ ብርሃን ክትከውን፣ ነቲ ከባቢኻ ዘሎ ብርሃን ክትኮኖ እዩ። ኣብ ግዜ ጸልማት ሲ፣ እዚ ዘመን እዚ፣ ኣብዚ ጠዋይ፣ ኣብዚ ቅያኖ፣ ኣብዚ ምድሪ ጸልሚታትሉ ዘላ እዋን ሲ፣ እቲ ጸሓይ ብልክዕ ስለ ዘይበርሀ፣ ጎይታ ክመጽእ ከሎ ግን ብልክዕ ኩሎም ክርእይዎ እዮም። ሕጂ ግን ኣባና ገይሮም ጎይታ ክርእይዎ እዩ ጎይታ ዝብል። ስለዚ ንምስክር እንታይ ጌርና ኣሎ? ኣቒምና ኣሎ። ስለዚ ኣብ ማእከል ጠዋይ፣ ኣብ ማእከል ጸልማት ወለዶ ብርሃን ክንከውን እዩ ጎይታ ዝደልየና። ክብሪ ንኣምላኽ። ስለዚ ብርሃንና ክነድምቖ ይግብኣና። ኣብ ይሁዳ ሲ እንታይ ኢልዎ ኣሎ? ኣብ ይሁዳ ምዕራፍ ቁጽሪ 12 ሓንቲ ምዕራፍ እያ ዘላ። ብርግርግ ዝብል ከዋኽብቲ ኣይትኾኑ። ካብዚ ብርግርግ ዝብል ከዋኽብቲ ተጠንቀቑ እዩ። ብርግርግ ዝብል ከዋኽብቲ ማለት ሲ በቃ፣ ከነንብባ ነቲ ሓሳብ። ይሁዳ ምዕራፍ 1 ቁጽሪ 12 ከባቢ። እዚኣቶም ብዘይ ፍርሃት ምሳኻትኩም እናበልዑ ንርእሶም ዝጓስዩ፣ ኣብቲ ፍቕሪ መኣድኹም ጸያቕቲ እዮም እዩ። ንፋስ ኔው ነጀው ዝነፍኦም፣ ማይ ዘይብሉ ደበና፣ ዘየፍርያ፣ ክልተ ሳዕ ዝሞታ፣ ካብ ሱረን እተቖንቆሳ ኣእዋም ሓጋይ፣ ነቲ ነውሪ ርእሶም ዘዕፍሮ ብርቱዕ ማዕበል ባሕሪ፣ ብርግርግ ዝብሉ ከዋኽብቲ እዮም። እዚኣቶም ግብ ዝበለ ጸልማት ንዘለኣለም ተዓቒሩሎም ኣሎ። እዚ ብርግርግ ዝብል ከዋኽብቲ ሲ እንታይ እዩ በቃ? ደበና ይገብር፣ ማይ ከኣ ይውቅዕ፣ ፍረ የብሉን። በቃ በቃ ከምዚ ከዋኽብቲ ይመስል፣ ግን ካብ ሓንቲ የብሉን። ንፋስ ከም ዝነፍኦ እዮም ከኣ ዝኸዱ ማለት እዩ። ሓንሳብ ምስ ዓለም ይኸዱ፣ ሓንሳብ ከኣ ምስ ጎይታ ይነብሩ። ንፋስ ኣብ ዝነፍኦ ናብ ዝጠዓመካ ትኸይድ ማለት እዩ። ደስ ዘይልካ ማለት ክኸውን፣ ደስ ዘይልካ ገዛኻ ኮፍ ትብል፣ ደስ ዘይልካ ናብ ማሕበር ትመጽእ፣ ደስ ዘይልካ ድሌትካ ትገብር ማለት እዩ። ብርግርግ ዝበለ ኮኾብ ከምኡ። ደበና ይገብሩ፣ ማይ ከኣ የብሎም። ደበና ትሪኦ፣ ዋው፣ እዚስ ትብሎ፣ ኮኾብ ይመስል፣ ኣካይዱ ግን ከኣ ማይ ከኣ ፍረ ከኣ የብሉን። ገረብ እያ፣ ዝቕንጠብ ነገር ከኣ የብላን። ስለዚ ጎይታ እንታይ ኢልና፣ ካብ ብርግርግ ዝበለ ከዋኽብቲ ክንሕሎ ጎይታ ጸዊዑ። ስለዚ እንደምቕ ብርሃናት ክንኮን ጸዊዑና። እንበርህ ከዋኽብቲ ክንኮን ጸዊዑና። ክብሪ ንኣምላኽ። ስለዚ ኣብ ኢሳያስ እንታይ ኢልና? ኣቱም ቤት ያዕቆብ ንዑ ብብርሃን እግዚኣብሔር እንታይ ንግበር? ንመላለስ እዩ። እግዚኣብሔር ዝደልየና እንታይ? ብብርሃን እግዚኣብሔር ክንመላለስ፣ ብርሃኑ ሒዝና ክንደምቕ፣ ንምስክሩ ክንቀውም። ትፈልጡ ዲኹም ጎይታ ክመጽእ ቀሪቡ ማለት? ጎይታ ክመጽእ እኮ ቀሪቡ። ምድሪ እኳ ትጽልምት እኮ እያ ዘላ። ስለዚ ኣብዚ ወለዶ እዚ ምስክር ኮይንና ክንቀውም ጎይታ ይደልየና። ክብሪ ንኣምላኽ። እስከ ክንጽሊ ኢና ንእሽተይ።